ሰላም ሰላምታና ይብጻሕኹም ክቡራት ተኸታተልትና። እምበኣርከስ ሎሚ ናባኹም ነብሎ ሓደ ሓበሬታ ኣለዉ። እዚ ሓበሬታ እዚ ድማ ብዛዕባ ነቢያት ሓፍትና እዩ ክኸውን። ነቢያት ሓፍትና ቅድሚ ዝተወሰነ መዓልቲ ኣብ ማሕበራዊ ሚድያ ዘራራቢ ዛዕባ ጉዳይ ፈጢሩ ዝነበረ ብዛዕባ እቲ ተደፊረ ወላዲተይ ተደፊረ ዝብል ሓሳብ ማለት እዩ። ኣብቲ ክትሰርሐሉ ኢላ ዝኸደት ከተማ እቲ መስርሒ ኣካል ከም ዝደፈራ ተደፊራ ድማ ንኣስታት ብዙሕ ግዜያት እናተሳቀየት ከም ዝነበረት ዝተፈላለየ መድሓኒት ድማ ምሸት ምሸት እናስተየ ብጽባሓይቱ እውን ንኣስሒታ ወዲቓ ንኽትርከብ ካብዚ ሓሊፉ እውን ጥርሓ ነብሳ እትርከበሉ ግዜያት በጺሓ ከም ዝነበረት ኣብ ማሕበራዊ ሚድያ እናተዛረበት ነይራ እያ። ነዚ ተግባር እዚ ፈጸምቲ ዝኾኑ ድማ እቲ ደፋሪ ኣካል ከም ዘሎ ኮይኑ እተን ኣብ ስዑዲ ዝርከባ ኣሕዋታ እውን ከምኡ እውን እታ ወላዲታ ተወሳኺ ድማ እዞም ኩሎም ስድራ ኣሕሊፎም ከም ዝሃብዋ እያ እናተናገረት ነይራ ኣብቲ ማሕበራዊ ሚድያ። እዚ ድማ ንኩሉ ሰብ ዘንብዐን ዘሕዘነን ታሪኽን ፍጻመን እዩ ነይሩ ማለት እዩ ክቡራት ሰማዕትና። እምበኣርከስ ድሕሪ ዝተወሰነ መዓልቲ እዛ ሓፍትና እዚኣ ድሕሪ ምዝራባ ናብቲ ገዛ ኣብ ዝኸደትሉ እዋን ዝተፈላለየ ፈተነ ቅትለት እውን ይበጽሓ ኣሎ እናተባሃለ እንዳተነገረ ነይሩ እዩ። እዛ ሓፍትና እዚኣ ድማ ተወሊዳ ዝዓበየትሉ ኣብ ዓዲግራት እንትኸውን ካብ ዓዲግራት ድማ በቶም ኣብኡ ዝርከቡ ኣካላት ወይ ድማ ስድራ ቤታ ምፍርራሕ ስለ ዝበጽሓ ዓዲ ለቒቓ እያ ናብ ሽረ ኣምሪሓ ማለት እዩ። እምበኣርከስ ናብ ሽረ ኣብ ዘምርሐትሉ እዋን እዩ ዓርሳ ኣጥፊኣ፣ ደሃያ ኣጥፊኣ፣ ካሊእ ነገራትን እንዳተባሃለ ዝነበረ። እዚ ከም ዘሎ ኮይኑ እቲ ዋና ነገር ግን ነቢያት ኣብ ማሕበራዊ ሚድያ ወፂኣ ዝተዛረበቶ ካብ ሓቂ ዝረሓቐ እዩ፣ ሓቂ ድማ ምሳና እዩ ዘሎ ዝበሉ እንትኾኑ እንቶም ቤተሰብ። ስለዚ ድማ ናብ ማሕበራዊ ሚድያ ወፂና እቲ ሓቂ ክነቃልዖ ኢና እዮም እናበሉ ነይሮም። ድሕሪ እዚ ድማ እተን ኣብ ስዑዲ ዝርከባ ኣሕዋታ እውን ተጠቀምቲ ማሕበራዊ ሚድያ ስለ ዝኾና በቲ ናይ ባዕለን ማሕበራዊ ሚድያ ወፂኣን ነቢያት ዝተዛረበቶ ብምሉኡ ካብ ሓቂ ዝረሓቐ እዩ። ስለዚ ድማ ባዕልና እውን ቃለ መሕትት ንገብር ኢና እናበላ እየን ነይረን። እንሆ ሎሚ ድማ እቲ ሓቂ ወፂኡ እናተባሃለ እዩ። እንሆ ሎሚ ድማ እቲ ሓቂ ወፂኡ እናተባሃለ እዩ። ማለት እውን ነቲ ሰማዕቲ እውን ነቲ ህዝቢ እውን እዚ ጸገም እዚ ዝበጽሐ እቲ ሓቂ ኣብ መንዳ እዩ፣ ነቢያት እዚ ክትብል ዝኸኣለት እንታይ ደኣ ስለ ዝደለየት እናበለ ዝነበረ ብዛዕባ ነቢያት ሓቂ ዶ ኣይሓቅን ዝብል ግን ሎሚ ተገሊጹ ኣሎ ማለት እዩ። ማለት እውን እቲ መድፈርቲ በጺሕዋ ዶ፣ ገዛ ፈቓድ ወላዲታ ድያ ክትድፈር ኸኢዳ፣ ብገዛ እተን ኣብ ስዑዲ ዝርከባ ኣሕዋታ ድያ ተዓሚጻ ዝብሉ ሓሳባት ናባኹም እነብል ንኸውን ክቡራት ሰማዕትና። ነዚ ቻነልና እዚ ደገፍቲ ዝኾንኩም ሳብስክራይብ እናበልኩም ኣባላትና ድማ ላይክ ሸር እናበልኩም መደባትና እስካብ መጨረሻ ሓቢርኩምና ጽንሑ። እምበኣርከስ ናብቲ ናይ ነቢያት ሓበሬታ ክንወስደኩም ከለና ብዛዕባ ነቢያት ሓፍትና ንኹሉ ሰብ ዘገረመን ዘሕረቐን ጉዳያት እዩ ነይሩ። እዚ ጉዳይ እዚ ድማ እዛ ሓፍትና እዚኣ ወላዲተይ ክሕግዝ ኢላ ናብ ከተማ ዓዲግራት ኣብ ዝወፀትሉ እዋን ኣብቲ ከተማ ዓዲግራት ብዘጋጠማ መስርሒ ኣካል እያ ተደፊራ። እዛ ሓፍትና እዚኣ ምድፋራ ከይኣክል ድማ ሞባይል እንዳቐረፀ ማለት እውን ቪድዮ እናገበረ እዛ ሓፍትና እዚኣ ሕማቕ ነገራት እዩ እናገበረ ጸኒሑ። ድሕሪኡ ዘሎ ህይወት ድማ በታ ሓደ ግዜ ካሜራ ዝቐረፀ ድሕሪኡ ዘሎ ህይወታ ድማ በታ ቪድዮ እሳ እናፈራርሐ ዘለኣለም እስካብ እዛ ዕለት እዚኣ ኣብ ጭቆና ከም ዘንበራ እያ እዛ ሓፍትና እዚኣ ተዛሪባ። ድሕሪኡ ድማ ተደፊረ ኢላ ናብ ገዛ ኣብ ዝኸደትሉ እዋን ብጣዕሚ ብዝገርም መልክዑ እታ ወላዲት ኢላ እትጽዋዕ ወላዲታ እንደገና እያ መሊሳ ሰዲዳታ። እዚ ክኸውን ዝኸኣለ ድማ እቲ ደፋሪ ኣካል ናብቲ ገዛ ኸይዱ ቅድሚያ ነቶም ስድራ ቅርሺ ከም ዝሃበ እውን ነቢያት ትናገር ነይራ። እዚ ማለት ብቅርሺ ከም ዝደለሎም ንሶም ድማ ቅርሺ ምስ ረኣዮም ነዛ ሓፍትና እዚኣ ህይወታ ኣሕሊፎም ክህብዋ ዝኸኣሉ ማለት እዩ ብዝገርም መልክዑ። እምበኣርከስ ጽንሕ ኢሉ እቲ ወዲ ድማ እዚ ክኣኽሎ ኣይኸኣለን። ድሕሪኡ እውን ዝተፈላለየ መድሓኒት እናስተየ ህይወታ ስሒታ ንክትሓድር ብጽባሒቱ እውን ውንኣ ዘይትፈልጠሉ ኩነታት እዩ ነይሩ። እዛ ሓፍትና እዚኣ ምስ ሰብ ኣይትድንብር፣ ኩሉ ግዜ ኣብ ገዛ እዩ ዓጽይዋ ዝኸይድ። ኣነ ዘምጻእኩኪ ብቅርሺ እየ ገዚአኪ እናበለ ካሊእ ግፍዓዊ ዝኾነ ኣዘራርባ እንደተዛረበ ድሕሪኡ ድማ ዘይተደለየ ጽንሲ ጸኒሳ ተውርዶ ኣብ ዝሓሰበትሉ እዋን ድማ በታ ወላዲታን በቲ ዝደፍራ ዘሎ ኣካልን ከምኡ ድማ በተን ኣብ ስዑዲ ዝርከባ ኣሕዋታ እያ ድፍኢት እያ እዚ ዘይተደለየ ጽንሲ ክትወልዶ ክኢላ። ብጣዕሚ ብዝገርም መልክዑ እዛ ሓፍትና እዚኣ ዝበጽሓ ኣይ ካብ ወላዲታ ኣይ ካብ ኣሕዋታ ካብ ሰብ ተወሊዳ ሰብ ዝሰኣነት ሓፍትና ንኹሉ ሰብ ዘገረመ ፍጻመ እዩ ማለት እዩ ክቡራት ሰማዕትና። እዛ ሰብ እዚኣ ድማ ዘለኣለም እያ እንዳተሳቀየት ነይራ። ኣብ ገዛ ኣሲሩ ይገድፋ፣ ምግባ ከም እንስሳ እዩ። ኣብቲ ጥቓ ዝተኣሰረትሉ ዝሓድገላ ኣብ ዝመፀሉ እዋን ድማ ትኽክለኛ ብዘይኮነ ማለት እውን ግፍዓዊ ብዝኾነ ፍጻመታት እዩ እንዳፈጸመ ብኡ ድማ ብሞባይል እናቐረጸ እዩ። ካሊእ ነገራት ትገብር ዝነበረ ማለት እዩ። ክቡራት ሰማዕትና፣ እተን ኣብ ስዑዲ ዝርከባ ኣሕዋታ እውን እቲ ዝደፍራ ዘሎ ኣካል ኮንትራክተር እዩ። ስለዚ ድማ ገዛ ገዚእለን ነይሩ። እቲ ገዛ ድማ ብናቱ ሽሙ እዩ። ድሕሪኡ እዩ እምበኣር ከስተን ናይ ስዑዲ ኣሕዋታ እውን ክሕግዝኣ ዘይከኣላ። ምኽንያቱ ካብ ገዛና ንስእን ንኣኺ ንስእነኪ ዝዓይነቱ እቲ ዝሓዞ ገዛ ብኡ ስም ስለ ዝኾነ፣ ድሕሪኡ ድማ ናይ ሓፍታትን ህይወት ኣሕሊፈን ክባ ዝኸኣላ ድማ በዚ መንገዲ እዚ እዩ። ክቡራት ሰማዕትና፣ እታ ወላዲታ እውን ብቕርሺ ተደሊላ፣ ስድራ ብምልኦም ብቕርሺ ተገዚኦም፣ ናይዛ ሓፍትና ህይወት ግን ዘለኣለም ቆብለል፣ ዘለኣለም ሕማቕ ግፍዒ እንዳበጽሓ ዝነበረት ሓፍትና እያ። ድሕሪ ዝተወሰነ መዓልታት ግን ከም ትረኣኹሞ ኣብ ማሕበራዊ ሚድያ ወፂኣ እዚ ኩሉ እዚ ግፍዓ ምስ ተዛረበት፣ እቶም ወለዲ ድማ ሓቂ ምሳና እዩ ዘሎ፣ ነቢያት ዝበለቶ ካብ ሓቂ ዝረሓቐ እዩ ምስ ተባሃለ፣ እቲ ተጠቃሚ ማሕበራዊ ሚድያ እውን ኣደናጋሪ ዛዕባ ጉዳይ ፈጢሩላ ኣብ ርእሱ ኣብ መንዳ እዩ እቲ ሓቂ እናበለ እናተጨነቐ ዝነበረ እዩ። እምበኣርከስ ኣብዚ ግዜ እዚ ድማ ናብቶም ስድራ ቤታ እዩ ቃለ መሕትት ክገብር ደዊሉ። ድሕሪኡ ድማ ናብ መቐለ ኣይንመጽን፣ ናብ ዓዲግራት ምጻእ እዮም ኢሎሞ። ናብ ዓዲግራት ኣብ ዝኸደሉ እዋን ድማ ሙሉእ ቋቑሕቱ ኣዘጋጂ ኣብ ዝጸውዐሎም ብጣዕሚ ከቢድ ዝኾነ ምፍርራሕ እዩ በጺሕዎ፣ እዚ ቃለ መሕትት ዝገብር ኣካል ማለት እዩ። ድሕሪኡ ድማ እቲ ዝደፈረ ኣካል እውን መጺኡ ናብ ባዕሉ እስካብ ዝወቕዐሉ ደረጃ በጺሑ ነይሩ። እዚ ሰብ እዚ ድማ ካብታ ዓዲግራት ተመሊሱ እዩ ናብ መቐለ መጺኡ። ስለዚ እቲ ሓቂ ኣብዚ ተነጺሩ ዘሎ ማለት እዩ። ክቡራት ሰማዕትና፣ ብጣዕሚ ብዝገርም መልክዑ ክንደየናይ ዝኣክል ሕማቕ ኣተሓሳስባ ከም ዘሎ እዛ ሓፍትና እዚኣ ዘይመኮረቶ ነገር የለይ። ናብ ሕጊ ኣካላት እውን ከይዳ እያ። እቶም ናይ ሕጊ ኣካላት እውን ብቕርሺ ተደሊሎም እዮም ነዚ ሰብ እዚ ክሕዝዎ ዘይከኣሉ ማለት እዩ። እዛ ሰብ እዚኣ ግን ንግዚኡ ካብ ዓዲግራት ለቒቓ ኣብ ሽረ እያ እትርከብ። ኣብ ሽረ ድማ ኣብ ብራንዳ እያ ኣላ እናተባሃለት፣ ምኽንያቱ ድማ ሓገዝ እውን ስለ ዘይብላ ማለት እዩ። ክቡራት ሰማዕትና፣ ስለዚ ክትሕግዝዋ እትኽእሉ በቲ ኣብቲ ስክሪን ዘለኩም ስልኪ እናደወልኩም ካሊእ ሓገዝ እውን ክትገብሩላ ትኽእሉ ኢኹም። ብተወሳኺ ድማ እዚ ቪድዮ እዚ ናብ ኩሉ ሸር እናበልኩም እዛ ሓፍትና እዚኣ በገዛ ወላዲታ፣ ብሕወታ፣ ከምኡ ድማ በቲ ዝደፈረ ኣካል እንዳተሳቀየት ዝነበረት እንትኸውን፣ እዞም ሰባት እዚኦም ድማ ናብ ሕጊ ንክቐርቡ ናትና ሓላፍነትን ናትኻትኩም እጃምን ስለ ዝኾነ፣ ህዝቡ እንተኾነ እዚ ቪድዮ እዚ ናብ ኩሉ ሸር ንበሎ እየ ኩለኩም ደጊመ ማለት እዩ። ክቡራት ሰማዕትና፣ እምበኣርከስ ሎሚ ዝነበረና መደብ እዚ ይመስል ነይሩ። እስካብ መጨረሻ ሓቢርኩምና ዝጸናሕኩም ድማ ካብ ልቢ እናመስገና ሰላም ሰላምታይ ንዓኹም።